ከመይ ቀኒኹም ክቡራት ተኸታተልቲ እዛ ዛንታ? ኣብ ዘለኹም ሰላምኩም ይብዛሕ እንዳበልኩ፣ እቶም ሳብስክራይብ ዘይገበርኩ ሳብስክራይብ ክትገብሩ በዛ ኣጋጣሚ እንዳዘኻኸርኩ፣ ናብዛ ናይ ሎማዓንቲ ሳልሳይ ናይ መወዳእታን ክፋል ከመሓላልፈኩም። ካብ ሞት ዘምለጠ ፍቕሪ ሳልሳይ ናይ መወዳእታ ክፋል። ብኸመይ ድየ ናባኻ ብጌጋ ሰዲደ መሲልካ እንዳበለት ንድሕሪት ተመልሰት። በሬ ብኹሉ ብሎክ ምስ ገበራ ብሕርቃን ዝኣክል ሞባይላ ሒዛ ኣብቲ ነብሲ መሕጸቢ ኣትያ ማይ ወሊዓ ብሕቖኣ ኣብቲ መንደቕ ተጸጊዓ ረፋእ ኢላ ዘለዋ ክትነብዕ፣ በቲ ሓደ ኸኣ ንሳ ሞባይላን ብማይ ምስ ክዳና ክሕጸቡ ልዕሊ 30 ደቓይቕ ገይራ። መወዳእቱ በቃ ናይ መወዳእታ መልሱ ሰሚዓ ነብሳ ክተጥፍእ ምባል ካብቲ ከም ሃንደበት ኣብ መንገዲ ዝረኸባ ዝናብ መሕጸቢ ነብሲ ብጥልቅያ ወጺኣ ሞባይላ እንተጠዋወቐትካ ወይ ከ ማይ ግዲ ኣትይዋ ምስ ሲም ካርዳ ሓዊስካ ክትሰርሓላ ኣይከኣለትን። ኮይኑን ንዓዳ ክትሰዳ ኢላ ቅድሚ 3 ሰሙን ዝገዝኣታ ሞባይል ስለ ዝነበረት ኣብ ገዝኣ ዝጸንሓ ሲም ካርድ እትያ ናብቲ ክትጥሕለሉ ዝሓሰብ ቦታ ክትከይድ ከላ ንዓ ዝተማልአታ። ዋላ እኳ ቁጽሩ ብሓንጎላ ትፈልጦ እንተነበረት፣ ኮይኑ ግና ኩሉ ጽሒፋ ክንሳ እታ ናይ መወዳእታ ቁጽሪ ካልእ ስለ ዘእተትለያ ብጌጋ ናብ በሬ ገዲፋ ናብ ካልእ ዝኸደት። ብከምዚ ምኽንያት እዩ ናባኻ መጺኣ ምስ በለቶ፣ እቲ ኣጋጣሚታት ብጣዕሚ ዘገርም እዩ። እንቋዕ ከማን ናብቶም ጻዕዲ ዋላ ናብ ናይ ካልእ ሃገር ዜጋ ኣይከደ ምስ በላ፣ ናይ ብሓቂ እምበር ትረፊ ገና ኣብ ዓለም ኮንትራክትኪ ኣይተወድአን ግድን ኢሊ እናሃልካ ምሳኻ ከማን ክዕልል በቂዐ። ናይቲ ደውልካለይ ክንስኻ ድሒረ ዝተመልስኩ ኸኣ መልሲ ምስ ደንጉየኒ ክጥሕል እንዳሰገምኩ ከለኹ ሸተት ኢለ ይወድቀልካ እሞ ግዲ ነብሰይ ስሒተ ኮይነ ድሒረ ተበራቢረ ብኸምኡ እየ ደጋጊምካ ክትድውል ከለኻ ዘይሰማዕኩኻ። ካብ ዘገርመካ ምስቲ ማይ ጠልቀዩ ዝነበርኩ ዘይምሕማመይ ክሳዕ ሕጂ ደንጺኒ ዘሎ ምስ በለቶ፣ ንስኽስ ናይ ብሓቂ ትበልዕዮ እንጀራ ኣለኪ፣ ፈጣሪ ብኩሉ ተኸላኺልኪ። ብዝኾነ ሕማቕ ሓሳብ ክመጸካ ከሎ ኣክንዲ ተቀላጢፍና ብስምዒት ናብ ሕማቕ ነገር ንጓየ፣ ብዝተኻእለና መጠን ምስ ሰብ ክንሕወስ ክንክእል ኣለና። ኣዝዮም ነገራት ምስ ዘጨንቑና ክርድኣና ይኽእል እዩ ናብ ዝበልናዮ ሰብ ኬድና ዋላ ፍታሕ እቲ ሰብ ኣየምጻና ናይ ውሽጥና ክንነግር ክንክእል ኣለና። እምበርከ ምናልባት ንዓኻ ዘጨንቐካ ነገር ነቲ ካልእ ሰብ ተራ ነገር ክኸውን ስለ ዝኽእል፣ ርግጽ እዩ ኣብዚ ሰዓት ዝኾነ ሰብ ናይ ሰብ ሽግር ናይ ምስማዕ ዓቕሚ የብሉን። ኮይኑ ግና ካብ ሞት ወይ ድማ ነብስኻ ምጥፋእ ዝኸፍእ ነገር ስለ ዘየለ፣ ካብ ተቀዳዲምካ ዘይከውን ትውስን ጸገማትካ ምስ ሰብ እንተተላዘብካሉ ተመራጺ እዩ። ህይወት ኣብ ዓለም እቲ ዝኸበረ ነገር እዩ። ይሕሰምካ ይጥዓምካ ክሳዕ ባዕሉ ዝወስደካ ብጥበብ ንዓለም ምንባር እዩ። ዓለም ከኣ ኩሉ ሓቒፋያ ትኸይድ። ሓንሳብ ትስሕቕ፣ ሓንሳብ ትሓዝን፣ ሓንሳብ ትጭነቕ፣ ሓንሳብ ትድሰት። ኩሉ ጸጽብቑ ዘበለ ጥራሕ ትጽበ እንተሊኻ ጌጋ ርድኢት ሂዝካ ኣለኻ ማለት እዩ። ኩሉ ግዜ ሓንጎልና ንኩሉ ድሉው ጌርና ክንጸንሕ ክንክእል ኣለና። ሽግር እንተመጸ መርሓባ ኢልካ ተቐቢልካ ብጥበብ ምሕላፍ እዩ። ራሕዋ እንተመጸውን ከምኡ። እዚ ኣጠቃሊልና ክንሪኦ ከለና ኣብ ዝኾነ ነገር መካልፍ ዕንቅፋት ከጋጥመና ወይ ከዓ ዝተመናዮ ክንስእን ንኽእል ኢና። ኮይኑ ግና ኪኖ ጸልማት ብርሃን ከም ዘሎ እንዳዘከርና ስንና ነኺስና ብዓቕልን ብትዕግስትን ንቕድሚት ክንስጉም ኣለና እምበር ክሳዕ ነብስና ነጥፍእ ከነማርር ጸቢብ ኣተሓሳስባ ክህልወና የብሉን። ኣይመስለክን? ምስ በላ፣ ብኣለኻ ልቦናኻ ኣብ ገጽካ መሊኡ ፈሲሱ ይረአ ኣሎ። ሓደ ለባም ሓዊ ክፈጥረለይ ግዲ ምስ በለት፣ ዋላ እኳ ስለ ዝነኣደቶ ሕጉስ ኢሉ እንተጸንሐ፣ እዛ ሓወይ ትብል ቃል ግና ኣይተዋሕጠትሉን። ኣብዚ ሰዓት ዘድልዮ ዘሎ ኣፍቃሪት ወይ ከዓ ተመሪዑ ሓዳር ምግባር እዩ። ንዝረኸቦ ኣጋጣሚ ናብ ጥቕሙ ቀይሩ መጻኢ ጥራሕ ከደልድል ስለ ዝደሊ፣ መሓዛይ ዶ ሓፍተይ ሓወይ ከምኡታት ክሰምዕ ኣይደልን እዩ። እንታይ ደኣ ዝን ኢልካ ምስ በለቶ፣ እንታይ ድዩ መሲልኪ ሄዋን ሓፍተይ? ዋላ ደኣ ኣይንፋለጥ ደኣ እምበር፣ ንኣና ከይሓሰብናዮ ፈጣሪ ኣራኺቡና ስለ ዘሎ፣ ኣነ መጀመርታ ዕላማይ ኣነጺረ ክቐርበኪ። እንታይ ከም ዝኾነ ውሽጠይ እዛ ጓል ናትካ እንዳበለ ይርብሸኒ ኣሎ። ስለዚ ደፊርካ ደኣ ኣይትበለኒ እምበር፣ ምሽ ንፍቕሪ ንሓዳር ጠሚተኪ ኣለኩ ምስ በላ፣ ዋእ ኣታ ኣይ ሰሙን ሳልስቲ ጠሚተኪ፣ ደሓር ከኣስ ዝተሰበረት ልበይ ገና ንፈውሲ መሃላ እኳ ከይተጸገነት፣ ሕጂ ኸኣ ፍቕሪ ዶ ገለመለ ክብል? ዝተሰብረት ልብኺ ጸጊነ፣ ሙሉእ ዕምረይ ተሓጒስኪ ከም ትነብሪ ክገብር እየ። ስለዚ ሕጂ ንሕቶይ ተቐቢለ ዘይኮንኩ ዝብለኪ ዘለኹ፣ መደባተይ ኣብ ልዕለኺ ዘለኒ ኣረኣእያ ዝነግረኪ ዘለኹ ምስ በላ፣ ጽቡቕ እንዲኻ ዘለኻ፣ የግዳስ ሓቂ ዘረባ ኣይትሐስወኒ፣ ዘየለ ተስፋ እውን ክህበኪ ኣይደልን እየ። ስለቲ ህይወተይ ዘትረፍካ ሕጂ እውን ደጊመ ደጋጊመ የመስግነካ፣ ሙሉእ ህይወተይ እውን ኣይክርስዓካን እየ ምስ በለቶ፣ ደሓን ልብኺ ዓቢ። ደሓር ከኣስ ንኣብነት ሓደ ሰብ ሓንቲ ኩሊቱ ኣውጺኡ ትንፋስ እንተዝሰኹዓልኪ'ሞ ነጻ ክንስኺ ተመርዓውኒ እንተዝብለክስ እንታይ ምስ በልክዮ ምስ በላ፣ እዚ ከቢድ ሕቶ እዩ፣ ግናስ ከም ዝመስለኒ ፍቕሪ ረብሓ ኣይደልን እዩ። እንድሕሪ ሂብካ ማልስ ክትጽበ የብልካን። ምናልባት ፈትዩ እቲ ዝሃብካዮ ሰብ እንተዘይሂቡካ ማለት እዩ። ግናሲ ንልበይ ጽን ኢለ ምስ ሰማዕክዋ፣ ልበይን ማዕረ ክንድኡ ትጭክን ኣይመስለንን ምስ በለቶ፣ ጽቡቕ መልሲ ኢኺ ሂብክኒ ዘለኺ፣ ንዓይ እውን ከም ዘይጭክንለይ ኣይጠራጠርን እየ፣ ግና ስለ ዝገበርኩ ኣይኮንኩን ጻማ ዝጽበ ዘለኹ። እቲ ኣጋጣሚ ንዓይ ኢሉ ዝተፈጠረን ካብ ሰማይ ዝተዋሃብክኒ ህያበይ ኢኺ ኢለ ስለ ዝኣመንኩ ጥራሕ እዩ። ብዝኾነ ቀስ ኢልኪ ሕሰብሉ በላ። ካብታ ኣብ ገዝኣ ዝተዓደመላ ሰዓት ምሸት ምሸት ቀጻሊ ከይረብረበ ንሸውዓተ ኣዋርሕ መመላእታ ንልቢ ዘረስርሱ ቃላት እንዳተጠቀመ ነቲ ሰንቢዱ ዝነበረ ልባ ጸጊኑ መወዳእትኡስ ኣብዛ ሕቑፎ ሸጎጣ። ከምቲ ዝበሎን ግዲ ካብ ፈጣሪ ዝተላእከት ህያብ ኮይና መወዳእትኡስ ንሓላሉ ወኒንዋ። ዓለም ከምኡ'ያ። መዓስን ኣበይን እንታይ ሒዛትልካ ከም ትመጽእ ስለ ዘይፍለጥ፣ ዝደለኻዮ ነገር ምስ ትስእን እንዳማረርካ ህይወትካ ኣብ ዋጋ ዕዳጋ ክተእትዋ የብልካን። እቲ ምንታይሲ፣ ሎሚ እንተዘይረሓወ ጽባሕ ክርሖ ግድን ስለ ዝኾነ፣ ስለዚ ኣብ ዝኾነ ሰዓትን ግዜን ተስፋ ፈጺምና ፈጺምና ክንቆርጽ የብልናን። ናይዚ ዓለም ጽንሖትና ግዝያዊ እዩ። ካብ ኮነ ብዝተኻእለና መጠን ንግዜና ብግቡእ እንዳተጠቀምና ብተስፋን ሓጎስን ክንነብር ንጽዓር። ስለቲ ዝተኸታተልኩማ ብልቢ እንዳመስገንኩ፣ ርእይቶ እንተለኩም ኣብ ታሕቲ ኣብቲ ናይ ኮመንት ቦታ ጸሓፉ። እቶም ሳብስክራይብ ዘይገበርኩም ሳብስክራይብ ክትገብሩ በዛ ኣጋጣሚ ከዘኻክረኩም ይፈቱ። ነዚ ቪድዮ ላይክ ሃብዎ። ብዝተረፈ ብካልእ ትሕዝቶ ክሳብ ንራኸብ ኣኣብ ዘለኹሞ ሰላም፣ ቅሳነት፣ ፍቕሪ፣ ጥዕና፣ ዓወት፣ ኣሳልጦ እንዳተመነኹልኩም ሰሰናዩ።